سلام كميت وعلو كبرات تخطاتل تفنو ايري تي في نلوم سوني عسران حدن لكاتيت نفرق معتن فرعان استدالو زينا ومسنادو حزنا لكم قريبنا لنا مكتتالكم زعدم خالد محمد برهان بقندنا تبتاتق فيلم اب زوان دبوب اب مورصات حزباوي اغلغلوت زتكوره سلطنات واهيبو هاجراو كوميتي اولمبيك ايرترا استراتيجياوي وطن معباله نمدلاو عوده مصنعت وديبو ابنو زبا غردت تغباره مدبات معقاب حمدن ماين لعل 88 ميتايت منبارو تغاليصوم روسيا ابصلين بحرن كبابيون مس بيلاروس زكارتو وتهدراو لممد عوت منبارو غليصا چاينا مساغرات اوروبا تكايدو نغداو لووت نعابي خمس مصت حبيرو اب اهغور اوروبا استغسته يونيت تسميه وبلاو معبل سباون نواتاون ساراتات زرزر زينا حبريتا كاب منستر تعنا كورونا فيروس ترخيبو اب هوسبيتال زوبا ماكل تعقيبو كنكن كغبرلو صنحه حدا زيغا حاوي تفانيوم بز مسرت تقلل قطر بكورونا فيروس تلخف زيغاتات كسعلومي 9687 بتيحلوم 9655 كابزياتهم حاويهم استفانو 230 بموت زتفليو 29 ما غنا اب هوسبيتالات تعقيبهم زركوبيوم منستر تعنا 10 لكاتيت 2022 ممحدار زوبادو معوري حزباوي اغلغلوت بمسفاح رتعون سلوطن اغلغلوتات نمرغاص زعلمه سلطنا نابالات كفلي هنصاوي لمعاتن اتاو وشت هاجر نوديبوم اتي كاب 15 كساع 17 لكاتيت اب كتماتات مندفران دقم حرن زتوهب سلطنا بقندو اب ممحياش حقاوي اسرار حم تحللاف وانت ابايتن مغمات كبرن زتكور خوينو كل النوزباتات حدا قطعي نختلا زحجزيوم السلطنا بتكنولوجي زتدغفه سلوط اغلغلوت بمتتتاو زصنح حصرتات نمفواسن تغلغلتي زعاغبلو اغلغلوت نمرغغاصن كم زتودبه اسلطن تحبيروم اقديمو زصنح اسرارحا غزي زوسد ابرس منبارو ممحدارات نوزباتات ون زتفلالي اغباب اسرارحا كختلا بمصنحن بتغلغلتي قريتا يقرب منبارو تقاسو سلطنت بوغنوم تغلغلتي زعاغبلون منغستي اتاويتاتو زعبيلون بايتا خفتر زلوم امنت غليصوم امحدار زوادو باتو حبتاب تسفاصيون ابزهابو مزازه مقال سلطن فتحون اغلغلوت مرغغاص كاب عبيت عمامات ممحدار زوبا مخانو بمحبار سلطنتي زيتدلي مدنوغاياتن ممللاسن زفطرو نياسرار حغولتات نمرامن نموغادن كصعرو اتحساسيبوم هاجراوي كوميتي اولمبيك ايرترا ني 5 عامات استراتيجيا وطن معباله نمدلاو زحجز عوده مصنعتي كاب 19 لكاتيت ابسمرا يكايدالهم زي مسكيلاتات محدرا ماكل تكلاو بقعات ايرترا بموهاد زتودب عوده مصنعتي امرات تكلاو بقعات مللاي قدامنتات شوتون وطنن وحلول محدرات صقاتات كمون اقداسنت جمجاماتن قصصرن اب ادمعنت غسغاس سراح زتقاللو مصنعتاو ورقات قربيوم ابزي اب قدام سنبت زوهابن سلسته سامنتات زغصلن عوده مصنعتي وكلت كوميشن باهلن سبورتن هاجراويان فيدريشنات سبورت كمون زملكتهم اكلات مينستر تمرتي مينستر مكلخالن كيلاتات سبورتن يساتفلهم بريزيدنت هاجراو كوميتي اولمبيك ايرترا اتو لؤول فسهايه اب مخفتي سنه سرعه ابزس معقال اتعلما كاب وددر اولمبيك طوكيو 2020 كساع وددر اولمبيك باريس 2024 كتغبرو زلو موطنات سراح نمرقاق مخانو بمحبار مقعتن ادمعنتن سراحن كوميتي اولمبيكن هاجراويان فيدريشنات سبورتن نمحيال ابز كاير زته تساتفتي ابركتوم كعززو تلابيوم اب 1996 زقمن ابال هاجراوي كوميتي اولمبيكن زخنه هاجراوي كوميتي اولمبيك ايرترا 12 هاجراويان فيدريشنات بمطرناف نتفتاتو يسلاسل اب نوزبا قردت اب 2021 كاب استوطنه مدبات معقاب ماين حمدن تي لعلي 88 ميتاويت بلعول كوما وتساتفو 5 تكبره ب10 لكاتيت اب استخايده جمجم تحبيروم كرامات قدم متاو اب 15 ممحدارات كبابي حزبي بغانتاتات توديبو نطفتات معقاب حمدن ماين كان تسلاسله زناب تحت نبور بمنبارو جن حرشاو اتود ب30 ميتاويت كم زنكايون تحبيروم نخونتات تعنا تمرتن طريتن بزملكت ابز قربه صبصابات دما زرغحت كلات تمرتي ناب كلن ممحدرات كبابي بمبصعو زيغاتات بقربا ناي تمرت عدل كرخبو بايتا خمسه فتره
ቁጽር ናይተን ኣብ ትካላት ጥዕና ዝሓርሳ ኣዴታት 65 ሚእታዊት ከም ዝበጽሐ ኩነታት ጥሪትን መጋሃጫን ድማ ጽቡቕ ከም ዘሎ በሪሁም ኣምሕዳር ንዞባ ቁርደት ኣቶ ኢሳቅ ጥዑም ኣብ ዝሃቦ ቃል ጎንቶም ምሕዳራዊ ኣገልግሎት ንምምሕያሽን ተሳታፍነት ህዝቢ ኣብ ኩሉ መድያት ንምዕባይን ክትግበሩ ተወጢኖም ዘለዎ መደባት ምሕዳስ ምሕረድ ጥሪት ከተማ ቁርደት ምእካብ ግብሪ መሬት ሕርሻን ጥሪትን ምስልሳል ምርጫ ኣምሓደር ተኸባብን ኣካየድ ስራሕን ከምኡን ምቅላል ሽግር ሲስተማይ ምምሕዳራት ከባቢ ዓሊባናይ ደገሰይን እንደራይብን ኣብ 2022 ካብ ዝትግበሩ መደባት ምዃኖም ገሊጾም ተሳተፍቲ ወገኖም ኣገልግሎት ኣቋሪፀን ዘለዋ መካይን መጥፋእቲ ሓውን ጓሓፍን ቆላሕታ ክግበረለን ዝግሪሕ ኣገልግሎት ኤሌክትሪክ ኣብ ከተማ ቁርደት ንምስፋሕ ዝተጀመረ መደብ ድማ ክቀላጠፍ ዝብል ርእቶታት ኣቕሪቦም ሃገራዊ ኮንፌደሬሽን ሰራሕተኛታት ኤርትራ ኣብ ዝሓለፈ 10 ዓመታት ኣብ ከባቢ እምባዶሮ ዝተኸሎ ፈልስታት ኣግራብ ኣብ ጽቡቕ ኩነታት ከም ዘሎ ገሊጾም ምክትል ዋና ጸሓፍቲ ኮንፌደሬሽን ኣቶ ክብረ ኣብ ኪዳነን ኤሪና ብዝሃቦ ሓበሬታ እቲ ናይ ምግራብ መደብ ኣብ ወርሒ ሓምለ 2010 ምስ ሃገራውያን ማሕበራት ሃማደን ሃማመተን ከምኡን ኣባላት ሰራዊት ብሓባር ከም ዝተጀመረ ካብ 2011 ናትሒዙ ግና ሃኮሴ ኣብ ከባቢ እምባዶርሆ ናቱ ቦታ ብምሓዝ ኣብ 50 ሄክታር ልዕሊ 53,000 ፈልስታት ከም ዝተኸለ ሓቢሩም ኣብቲ ዝተተኽለ መበቆላውን ዘይመበቆላውን ኣግራብ እቲ 9 ሚእታዊት ቀላሚጦስ ምዃኑ ዝተረፈ ድማ ኣውሊዕ ግራዋ ታህሰስ ጽሕዲ ዳዕሮ ጃካራንዳን ኣካቻን ከም ዘጠቓልል ኣቶ ክብረኣብ ብተወሳኺ ኣብሪሁም ብዘይካዚ ኣብ ቤት ገርግሽ ከባቢ ስካሪኮ ን10 ትካላት ነናተን ቦታ ተዋሂብዋን ካብ ወርሒ ሰነ ክሳዕ ወርሒ ጥቅምቲ 2021 ልዕሊ 13,000 ፈልስታት ኣግራብ ከም ዝተኸላን ኣብ ጽቡቕ ደረጃ ከም ዝርከብን ተገሊጾም ብ16 ጥቅምቲ 2021 ዝምልከቶም ሚኒስተራትን ካልኦት መሻርክትን ኣብ ዝተረኽብሉ ሃኮሴ ኣብ ከባቢ እምባዶርሆ ን10 ዓመታት ከሰላስሎን ዝጸንሐ መደባት ምግራብ ዝግምግም ርክብ ከም ዝተኻየደ ተሓበሬታ ብተወሳኺ ኣፍሊጡ ዝኸበርኩም ተዓዘብትና ዝስዕብ ኣህጉራዊ ዜናታት እዩ ምክታልኩም ክትቀጽሉ ደጊምና ብኽብሪ ንዕድም ዜና ወጻኢ መንግስቲ ሩስያ ኣብ ጸሊም ባሕርን ከባቢኡን ምስ ቤላሩስ ዘካየደቶ ወተሃደራዊ ልምምድ ዕዉት ምንባሩ ገሊጾም መንግስት ሩስያ ንዝሓበረት ማሊ 10 ለካቲት ዝተኻየደን ፕሬዚደንት ቭላድሚር ፑቲን ምስ መዘኑ ኣሌክሳንደር ሉካሼንኮ ብሓባር ዝተዓዘብዎን ዛዛም ምርኢት ናይቲ ወተሃደራዊ ልምምድ ብዝምልከት ኣብ ዘውፅኦ መግለጺ እዩ ኣብቲ ናይ መሬት ኣየርን ባሕርን ዘጠቓለለ ሰፊሕ ወተሃደራዊ ልምምድ ልዕሊ 30 መራኽብ ኩናት ዘመናውያን ነፈርቲ ኩናትን ዝተራቐቐ ስትራቴጂያዊ ኣጽዋርን ከም ዝተሳተፉ ዝሓበሩ ሰብ መዚ ሩስያ ቀጥታዊት ተኽሲ ሚሳይላትን ከበድቲ ብረታትን ከም ዘጠቓለለ ኣፍሊጦም ጥቡቕ ዝምድና ዘለወን ሩስያን ቤላሩስን ዕላማት ልምምድ ወተሃደራዊ ዓቕምን ንምምዛንን ንዘሎ በቕዓት ንምድልዳልን እምበር ንዝኾነት ሃገር ዒላማ ዝገበረ ከም ዘይኮነ ገሊፀን እንተኾነ ግን እቲ ወተሃደራዊ ልምምድ ኣብ መንጎ ሩስያን ዩክሬንን ብዝተፈጥረ ወተሃደራዊ ምትፍናን ዝምድና ሩስያን ሃገራት ምዕራብን ሸሓኪሩ ኣብ ዘለወሉ እዋን ብምክያዱ ቀንዲ ዛዕባ ሃገራት ምዕራብን ማዕከናት ዜናእንን ኮይኑ ምቕናዩ ይፍለጥ ኔቶ ኣብቲ ከባቢ ተፈጢሩ ንዘሎ ወተሃደራዊ ዘይምቅዳው መሊሱ የኽርሮ ከም ዘሎ እዩ መንግስቲ ሩስያ ዝኸስስ ኣብ ተመሳሳሊ ኣርእስቲ ፕሬዚደንት ዩክሬን ቮሎዲሚር ዜሌንስኪ ምስ ሩስያ ተፈጢሩ ዘሎ ምትፍናን ንምህዳእ ምስ ፕሬዚደንት ቭላድሚር ፑቲን ክዝቲ ከም ዝደሊ ብ19 ለካቲት ኣፍሊጡ እቲ ወጥሪ እናኸረረ ይመጽእ ከም ዘሎ ዝገለጸ ፕሬዚደንት ዜሌንስኪ ቁልጡፍ ዲፕሎማስያዊ ስጉምቲ ክውሰድ ጸዊዑ እቲ ጉዳይ ብዘተ ክፍታሕ ከም ዝደሊ ክሕብር ዝጸንሐ ፕሬዚደንት ፑቲን ነዚ ሓድሽ ጠለብ ብዛዕባ ዝሃቦ ምላሽ ዛጊት ሓበሬታ ኣይተዋህበን እዚ ከምዚ ኢሉ እንከሎ ፕሬዚደንታት ኣሜሪካን ፈረንሳን እውን በቲ ጉዳይ ምስ ፕሬዚደንት ፑቲን ናይ ቴሌፎን ዝርርብ ከካይዱ መደብ ከም ዘለዎም ይሕብር ኣለዎም
كيدان سمين أتلانتيك نيتو نتصطاوي إمام روسيا وتاو ملاش كهب زي مخالو روسيا كمتان زخل وتهدراو سقات نممكات أدلايز ولتو تهدراو من قصاص تكايد كم زلايو زقلات كم أكلت من قصاص بتزاز بريزيدنت بوتين فتنا باليستيك ميسايل زتقالله جزيف وتهدراو لممت تكايد كم زلات حبيروم أمونغو روسيا نيتون تفتير زلو وتهدراو متفنان أبزو وانزي نابتأفا في درجو عريقو خمزلو ندخونتات بقربا زكتاتو الوغانات يردوم كاب كندي نقداويان مشاركة هاجرات أوروبا خوينا زلا تشاينا مساجرات يأهجور التكايدو نقداو لوت نعبي 500 حبيروم زتقلصه منግስት ጀርመን ኣብዘውፅኦ ስታቲስቲካዊ ጸብጻብ ቻይና ንዝሓለፈ 6 ተኸታታሊ ዓመታት ዝዓበየት ንግዳዊት መሻርክት ኮይና ትቕጽል ከም ዘላ ኣብ ዝገለጸሉ እዩ ፌደራላዊ ቤት ጽሕፈት ስታቲስቲክስ ጀርመን ብ20 ለካቲት ኣብዘውፅኦ ጸብጻብ ክልታዊ ንግዳዊ ልውውጥ ክልቲአን ሃገራት ኣብ 2021 ኣዝዩ ከም ዝወሰኸ ሓቢሮም ጀርመን ኣብ 2021 ካብ ቻይና ዝገበረቶ መጠን እታው ምስ ቅድሚኡ ዝነበረ ዓመት ክነጻጸር እንከሎ ብ20.8 ሚታዊት ዕብየት ከም ዘመዝገበ መጠን ሰደድ ጀርመን ናብ ቻይና ድማ ብ8.1 ሚታዊት ከም ዝወሰኸ እትጸብጻብ ኣረዲኡ ላዕለዎት ሰመዚ ንግድን ወፍርን ጀርመን ኣብ ዝሃብዎ መግለጺ ቻይና ካብ ቀንዲ ንግዳዊ መሻርክቲ ሃገሮም ምዃና ብምጥቃስ ኣብ ከም ቃልሲ አንጻር ለበዳ ኮቪድ-19 መኸተ ክሊማዊ ለውጥን ካልእ ኣህጉራዊ ጉዳያትን እውን መሻርክቲ ኮይና ተዓይ ከም ዘላ ገሊጾም ኣብ 2021 ንግዳዊ ልውውጥ ክልቲአን ሃገራት ልዕሊ 235 ቢልዮን ዶላር ምብጽሑ መንግስቲ ቻይና ዘወጽኦ ስታቲስቲካዊ ጸብጻብ ይሕብር ንግዳዊ ልውውጥ ቻይና ምስ ካልኦት ሃገራት ኤውሮጳውን ብተመሳሳሊ ኣብ ዝሓለፈ ዓመት ዕብየት ከም ዘመዝገበ ዝተቐሱ ጸብጻባት እዚ ቴክኖሎጂያውን ንግዳውን ገስጋስ ቻይና ዘመስክር ምዃኑ ይሕብሩ ካብ 18 ለካቲታት ሒዙ ኣብ ኣህጉር ኤውሮጳ ዝተኸስተ ዩኒች ዝተሰሚየ ህቦውላዊ ማዕበል ሰባውን ንዋታውን ዕንወት ከም ዘወረደ ተሓቢሩ በቲ ካብ ኣትላንቲካዊ ውቅያኖስ 130 ኪሎ ሜትር ኣብ ሰዓት ብዝሕንበብ ህቦውላ ዝተደፍአ ማዕበል ኣብ ብሪጣንያ ኣየርላንድ ቤልጅየም ፈረንሳን ጀርመንን ተመሳሳሊ ዕንወት ከም ዘወረደ ተገሊጹ በዚ ህቦውላዊ ማዕበል ኣብ ከተማ ኣምስተርዳም ሆላንድ ኣብ ህንጻታትን ትሕተ ቅርጽ መጓዓዝያን ከፊላዊ ዕንወት ከም ዝወረደ ሰባዊ ክሳራታት እውን ከም ዘጋጠመ ሰመዚ ሲቪላዊ ድሕነት ሃገር ኣፍሊጦም መንግስቲ ሆላንድ ሚልዮናት ነበርቲ ከተማ ኣምስተርዳምን ከባቢያን ካብ ኣባይቶም ከይወጹ ትእዛዝ ኣመሓላሊፉ ምንባሩ ይፍለጥ ብዘይካዚ ኣብ መስመራት ቀረብ ኤሌክትሪሲቲ ብዝወረደ ዕንወት 10 ኣሽሓት ኣባይቲ ብዘይ ሓይሊ ኤሌክትሪክ ከም ዝተረፈ ኣገልግሎት ትምህርትን መጓዓዝያን ድማ ተሰናኺሉ ከም ዘሎ የረድኦም ህቦውላዊ ማዕበል ዩኒች ኣብ ዝሓለፈ 10 ዓመታት ኣብቲ ኣህጉር ካብ ዘጋጠመ ተመሳሳሊ ሓደጋታት ዝሓየለ ምዃኑ እዮም ጸብጻባት ዝተቕሱ ቀንዲ ጠንቂ ናይቲ ተርእዮ ክሊማውን ነውፅእ ምዃኑ ዝገለጹ ክኢላታት ሜቴሮሎጂ ሃገራት ነቲ ከቢድ ዕንወት ዘወርድ ዘሎ ባህርያዊ ክስተት ንምብዳእ ቁልጡፍ ስጉምቲ ክወስዳ ይጽውዑ ኣለዉ ب19 ለካቲት ኣብ ከተማ በለድወይን ሶማሊያ ዝተፈጸመ መጥቃዕቲ ቦምብ ህይወት 15 ሰባት ከም ዝጠፍአ ካብቲ ከባቢ ዝተፈነወ ዜና ረዲኦም በቲ ብርእሰ ቅትለት ዝተፈጸመ መጥቃዕቲ ሁስያት ዝርከቦም ልዕሊ 10 ቆሲሎም ብምህላዎም ቁጥሪ ምውታት ክብል ከም ዝኽእል ሰመዚ ጥዕና ሶማሊያ ኣሚቶም ኣለዎም ሽበራዊ ጉጅለ አልሸባብ ናይቲ መጥቃዕቲ ሓላፍነት ወሲድሎም እቲ ዕጡቕ ጉጅለ ኣብ ሶማሊያ ብሓፈሻ ከተማ ሞቃዲሾ ድማ ብፍላይ ተደጋጋሚ መጥቃዕታት ከካይድ መጽንሑ ጸብጻባት የረድኦም ኣብ ሰሜናዊ ኣርጀንቲና ካብ 15 ለካቲት ተኸሲቱ ዘሎ ባርዕ መሮር ዘወርዶ ዕንወት ከም ዝዛየደ ማዕከናት ዜና ቃሊሐን በቲ ባርዕ ናይ ዝተሃሙኸ ስፍሓት ናብ ልዕሊ 600,000 ሄክታር ክብ ምባሉ ዝተቐሱ ኣሃዱታት ሲቪላዊ ድሕነት ኣብ ትሕቲ ቁፅፅር ንምውዓሉ ሓያል ጻዕሪ ይካየድ ከም ዘሎ ገሊጾም በዝባርዕ በአሉታት ተጸልዩ ዝርከብ ዞባ ኮሪየንተስ ብፍርያት ሕርሻን ጥሪትን ብቀዳማይ ደረጃ ዝስራዕ ብምዃኑ እቲ ኣብ ልዕሊ 600 ካብ ስፍሓት ዞባ ኣስፋሕፊሑ ዘሎ ባርዕ ዘስዕቦ ቁጠባዊ ሃስያ ብቐሊል ዝግመት ከም ዘይኮነ ሰመዝ ኣርጀንቲና ይሕብሮም ጠንቅናይ ዝሓደጋ ባርዕ ንኻልኣይ ተኸታታሊ ዓመት ተኸሲቱ ዘሎ ዘይንቡር ኩነታት ኣየር ኒና ምዃኑ ዝሕብሩ ጸብጻባት ኣብ ቀንዲ ምንጪ ሰደት ሃገር ዝኾነ ምህርቲ ሕርሻ ከቢድ ጽልዋ ፈጢሩ ከም ዘሎ የረድኡ بريطانيا قد ما حدا خفل زمن كاب نيجيريا زمتتو قرصتات بنين كم زملست تغليصوم اتي بسراويت بريطانيا استزمتت انتاو قرصتات اب زمت قرب غزي كاب نيجيريا ناب مبوقل بوتو بنين كملس مهانو تفليتوم
እቲ ተመሊሱ ዘሎ ቅርስታት ውሑድ ካብቲ ብዙሕ ዝተዘምተ ምዃኑ ዝገለጸ መንግስቲ በኒን ሃገራት ኤውሮጳ ናብ መበቆል ዓዱ ክመልስኦ ፀዊዑ 900 ጥንታዊ ቅርስታት ሃገራት ኣፍሪቃ ኣብ እዋን መግዛእቲ ተዘሚቱ ኣብ ኣብያተ መዘክር ኤውሮጳ ከም ዘለዮም ጸብጻባት ዝሕብሩ ዝበዝሐ ካብቲ ቅርስታት ኣብ ኣብያተ መዘክር ብሪጣንያን ፈረንሳን ከም ዘሎ ይግለጽ كبرات تقاتلتنا نسعى استدلال وزينا ومسنادو انمززام قند نطبطاتو خدغملكم ኣብ ዞባ ደቡብ ኣብ ምውርጻት ህዝባዊ ኣገልግሎት ዘተኮረ ስልጠና ተዋሂቦም ሃገራዊ ኮሚቴ ኦሎምፒክ ኤርትራ ስትራቴጂያዊ ውጥን ምዕባለ ንምድላው ዓውደ መጽናዕቲ ወዲቦም ኣብ ዞባ ቁርደት ግባር መደባት ምዕቃብ ሓመድን ማይን ልዕሊ 88 ሚታዊት ምንባሩ ተገሊጾም ሩስያ ኣብ ጸሊም ባሕርን ከባቢውን ምስ ቤላሩስ ዘካየደቶ ወታደራዊ ልምምድ ዕዉት ምንባሩ ገሊጻ ቻይና ምስ ሃገራት ኤውሮጳ ተካይዶ ንግዳዊ ልውውጥ ንዓበየ ከም ዝመጸት ሓቢሮም ኣብ ኣህጉር ኤውሮጳ ዝተኸስተ ኢዩኒች ዝተሰምየ ህቦብላዊ ማዕበል ሰብኣውን ንዋታውን ዕንወት ኣወሪዱ ዜና ተፈጺሙ ደሓን ዋዕሉ